ኣብ ማእኸል ሰራዊት ትግራይ መፅየ ክትርእዩኒ ኢኹም። ኣተሓሳስባኻ እምበር ስጋኻ እኮ ኮናን መጀመርታ ጸሊእናያ። ንዓኮላን ኣወል ስዒድ ዝሃበቶ እሞ ነዚ ኻ ነኽሶ ዘላ ከልቢ ትመስል፣ ብሓቀይ ዶ? እንዳ ቢተው ዝበሃሉ ከዓ መብዛሕትኦም ይቃወምዎ ኣለዉ። ማዕበል ኣበራ ቢተው እዩ ዝበሃል። ልክዕ ከምዚ መድህን ገብረስላሴ ቢተው ዝበሃል ማለት እዩ። ደቂ ደቆም ንኣቦይ ቢተው ንዑ እስኪ እክብ እክብ በሉ። ፍቕሪ ቅድም ካብ ገዛኻ እዩ ዝጅመር። ማዕበል ኣብ ጽቡቕ መንገዲ ኣትዩ ኣሎ፣ ባይዘወይ ንስሃ ገይሩ። ጀነራል ኣሉላ ንዮሃንስ ኣሕሊፉ ሂብዎ ርእሱ ተቖሪጹ መይቱ። ጀነራል ጻድቃን ንስዩም ኣሕሊፉ ሂብዎ ርእሱ ተሃሪሙ መይቱ። ነቲ ጽምዶ እውን እንተኾይኑ ካብዚኣቶምሲ ብዝሓሸ መልክዑ ነቲ ህዝብና ድምፂ ዝኾንዎ ነይሮም። እዚ እኮ ብኸምዚ እዩ ድምፂ ኮይኑና ነይሩ። ትኾርዑ ዘለኹም ከዓ ንስኹም በርሕና ኣይኮና። ኣነ ባይ ኣለኹ፣ እንታይ ንገርፍኩም? ንቐጻሊ እዚ ህዝቢ እዚ ሓደ ናይ ምዃን ዕድል ሰፊሕ እዩ ማለት እዩ። እቲ ዘይተፈለጠ ዘሎ ናታትኩም ናይ ፖለቲከኛታት ኣካይዳ እዩ። እሞ እቲ ርክብሲ መትከላዊ ድዩ? ኣብ ውሽጢ ኮይና እኳ ነቲ ዓዲ ዘይሓለናላ፣ ነቲ ዓዲ እኳ ዘይገበርናላስ ኣብ መወዳእታ ካሊእ ሰብ ክሓልየልና ኢልካ ዝግበር ትፅቢት። አንተ የሚመጣው ሸቀጣ ሸቀጥ ለሻዕቢያ የተሰጠ ነው ያለው። ከዓ ነተን ሸቀጣ ሸቀጥ እውን ንምኽልካል ዝዓለመ እዩ ማለት እዩ። ኖ፣ ኖ፣ ፅቡቕ ተጠምዮም ናብ ኤርትራ ክመፁ እዮም። ኣብ ሳዋ ክንእትዎም ኢና፣ ብረት ኣሰኪምና ከዓ ክንልእኮም ኢና። ኣብ ጉዳይ ፅምዶ ነካይዶ እንዘለኒ ነገር ከዓ ሕጂ እንዳጎልሀ ዳርጋ። ህግደፍ ቅጫ ይሕድግ እምበር ቅጫ ቆሪሱ ይህብን እዩ። ሓቢሮም ክነብሩ ኣይኽእሉን። ወይ ብሓንሳብ ክጠፍኡ እዮም፣ ወይ ሓዲኦም ምስ ጠፍኡ እቲ ሓደ ክስዕብ እዩ። ኣንታ ነጊርኩምና ነይርኩም። ሻዕቢያ ተዘይጠፍኡ በቃ ኤርትራ ይሓልፈላን ይብሉ። ተተሓሳሰብኡ ብኻሊእ ኣተሓሳስባ ክትካእ ኣለዎ። ገሊኦም ንኢሳያስ ኣፈወርቂ ዝቃወሙ ወዲ ዓዶም ስለ ዘይኮነ ጥራሕ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ግን ቅድሚ ምስጋረይ ዝተወሰነ ሓደ ሓደ ለበዋታት ኣለኒ ማለት እዩ። እሺ። ተቐዳማይ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ኣባላት ኩኑ። እንድሕር ኮይንኩም ከዓ ላይክ፣ ኮሜንት፣ ሼር ጌርኩም ናብ ካልኦት ኣባጽሕዎ። እቲ መበል ካልኣይ ሃናጺ ዘበለ ርእይቶ ንጸሓፉለይ ሰባት ዘንብበሉ ሰዓት እዩ። ደሳለኝ ቀለታ ዝበሃል ማለት you man, you don't like Eritrea, I know ኢሉኒ ማለት እዩ። እዋ፣ you don't know. I know ከዓ ይብለኒ። How do you know? ከመይ ጌርካስ ፈሊጥካ? ኣነ ኣይፈትዋን ምዃነይስ ከመይ ጌርካ ፈሊጥካ? ኣነ ይፈትዋ እየ። ይፈትዋ እየ ክብለካ እንተለኹ ግን ህዝባ ጂኦግራፊ ኣይኮንኩን። ዓዲ ምፍታው ማለት ህዝቡ ምፍታው፣ ምስቲ ህዝቡ ተፋቒርካ ምንባር፣ ንስኒትን ንሓቢርካ ምስራሕን ዓሊምካ ምስራሕ እዩ። ይፈትዎም እየ፣ ይፈትዉኒ ከዓ እዮም ብዙሓት ሰባት ማለት እዩ። እዚ ንእንጀራ ኢለ ዝብሎ ኣይኮነን። ኤኒወይስ ግን መብዛሕትኡ ግዜ ኣብ ህይወተይ ካብ ዘጋጠመኒ ብመርህ ኣቢለ እየ ዝፈቱ፣ ክፈቱ እንተለኹ ማለት እዩ። ማለት ፕሪንሲፕል ኣለኒ። እንታይ ዓይነት ሰብ እዩ ዝፍቶ፣ እንታይ እንተኾይኑ እዩ ዘይፍቶ ዝብል ማለት እዩ። ስለዚ ሓደ ብጠቕላልኦም ይፈትዎም እየ እንትብል እንተለኹ ሕድሕድ ውልቀ ሰብ መፂኡ ኩሉ ዝገበሮን ዘጓዕተየን ወይ ኣብ ትግራይ መፂኡ ሰብ ቀቲሉ፣ ዓሚፁ፣ ደፊሩ ዝኸደ ኩሉ ሰብ ይፈትዎ ማለት ኣይኮነን። እዚ ማለት ግን ከም ሕብረተሰብ ካብኣቶም ዝመፀ ፅቡቕ ነገር ዝገብረለይ ሰብስ ይፈቱ እየ ማለት እዩ። ኣነ ከዓ ፅቡቕ ገብረሉ እየ ማለት እዩ። ፅቡቕ ንዝገበረሉ ደኣ ኩሉ ሰብ እንዲ ዝፈቱ ተይልካ ባይ ዲፎልት ከዓ ኣይፀልኦን እየ ማለት እየ። እዚ ማለት ሕጂ እንተተረዲእካ ፅቡቕ እዩ። I know ዝበልካያ ነገር ግን you don't know እዩ ትመልሱ። ማለት ኣይትፈልጠንን ኢኻ ማለት ይፈቱ ድዩ ኣይፈቱን ሲ ካብ ዘረባይ ተበጊስካ ተኾይንካ እውን ኣነ ሕማቕ ኣልዒለ ኣይፃረፍን እየ። እዚ ማለት ይፈትዋ እየ ማለት እዩ። ይፈትዎም እየ ማለት እዩ። ንባዕለይ ህዝቢ እውን ይፈቱ እየ። ንናይ ባዕለይ ህዝቢ የኽብር እየ። ንናይ ባዕለይ ፐርሰናሊቲ የኽብር። ቀፂለ ድማ ናይቲ ናይ ህዝበይ ዘሎ ባህልን ካልቸርን ንኽኽብር እየ ፈተነ ዝገብር። ሙሉእ ዘይክኸውን ድሕር ክኢሉ እውን ፀገም ኣለዎ እዩ ዝበሃል። ግን ኣነ ንዕኡ ምሉእ ጌርካሲ ምስቲ ህዝብታት ተሳኒኻን ተኸባቢርካ ምንባር ይከኣል እዩ ዝብል ግምት ኣለኒ። ግምት እውን ጥራሕ ኣይኮነን፣ ክኸውን ከም ዝኽእል እምነትን ተስፋን ኣለኒ። ኣይ ሆፕ ኢሎም ዝገልፅዎ ሰባት ማለት እዩ። ኣነ ከዓ ዓብዪ ድሪመይ ንሱ እዩ። ስለዚ ንሰላም ካብ ዝብል ተበጊሰ ብዙሕ ግዜ ሰሪሐ ኣለኹ። ኣነ ኣይፈቱን ዘይኮነ ንህግደፍን ንዲክታተርን ኣይፈትዎምን እየ። ንTPLF እውን ሕጂ ሕጂ በፂሑ ማለት እዩ ኣይፈትዎን እየ። ቅድሚ ሕጂ ቆልዓ እንተለኹ ናይ ባዕለይ ዝኾነ ታሪኽ ምስኣቶም ኮይነ ዝገበሩለይ ዝገበርክዎ ነገር ኣሎ እዩ። ኣብ ኣባል ዋላ በፂሒ ዓብዪ ሰብኣይ ኮይነ ወይ ከዓ ተረዲእኒ ተቓሊሰሎም ገለ ኣይኮነን። ንሳቶም ከዓ ከምኡ ተረዲእዎ ኢሎም ዝገበሩለይ ነገር ኣይኮነን። ግን ክሳብቲ ዝተገበረለይ ነገር ኣነ ተገይሩለይ ክብል ዘይተገብረለይን ክግበረለይን ዝግብኦ ዝነበረ ክሓትት ድማ ከመስግን ክሓትትን ድማ ንቡር ስለ ዝኾነ ኣብዚ ሕጂ ሰዓት ዝገብርዎ ነገር ብውልቀይ ስለ ዘይምቸወኒ ከዓ ርእይቶ ወይ ከዓ ገምጋም ክህብ መሰለ እዩ ማለት እዩ። እዚ ማለት ቃልሲ ወለደይ ዘፍቀደለይ መሰል ማለት እዩ። ሕጂ ካብዚ ተበጊስና እንተርኢናዮ ኣነ ኣይትፈትዋን ኢኻ ዝብል ሓሳብካ ናይ ናትካ ውልቀ ግምት እምበር ወድዓዊ ሓቂ ኣይኮነን ክብለካ ኢለ እየ ማለት እዩ። ኣሜን ካኪያ ሽደን ጅግና ላይክ ላይክ ገይርልየ ኣሎ ማለት እዩ። ብጣዕሚ እየ ዘመስግን። Welcome to Shiden Reacts One. እስኪ ናብ ጉደኛ ኣወል ስዒድ ክንከይድና ማለት እዩ። ኣወል ስዒድ ኣብ ጉዳይ ጽምዶ ኣክሮባቲክ ፍሊፕ ዝበሃል ዓይነት ኣገለባብጣ ዝተገለበጠ ሰብ ስለ ዝኾነ፣ ብኸመይ ከ እዩ ተገልቢጡ? ማለት ብሓቂ ድዩ፣ ካብ ውሽጡ ድዩ፣ ካብ መዓንጡ ዝወፁ ዘሎ ድዩ፣ ካብቲ ውሽጢ ክትንፍስ ከለኻስ ካብ ዳያፍራም ክኸውን ኣለዎ ይብሉኻ ማለት እዩ። ክትብል ኣለካ። ሕጂ ካብ ውሽጡ ዘምፆ ድዩ ዝዛረብ ዘሎ ዝብል ንክንገልፅ ሎማዓንቲ ክንሪኦ ኢና። ኣየኖት እዮም እዞም ሎሚ ኣብ ዝባን ቆልዓ ሰበይቲ ተሓቢኦም ንትንሳኤ ዝመተት ውድብ ዝጽዕሩ ዘለዉ ሸፋቱ ጉጅለ መን እዮም? እንታይ እዩ ጉዳዮም? ሓደ ካብ ስምዒት ግልል ኢሉ ዝሓትት ትግራዋይ መዘናይ ክሰኣን። ኣስተውዕል በል። ጀነራል ኣሉላ ንዮሃንስ ኣሕሊፉ ሂብዎ፣ ርእሱ ተቖሪጹ መይቱ። ጀነራል ጻድቃን ንስዩም ኣሕሊፉ ሂብዎ፣ ርእሱ ተሃሪሙ መይቱ። ኣማውትኦምን ከዳዓቶምን መን ምዃኖም ረኣዩ በሉ። ታሪኽ ንርእሱ ኢሉ ከም ዝደጋገም። ንምንታይ ዕላማ ኢኻ እዚ ኣምጺኻዮ ዝብል እዩ። ማለት ከም ታሪኽ ሲ እንታይ ንክትገብር ኢኻ? ካብቲ ዘረባ እዚስ ኣብቲ ፍቕሪ ዶ ኣይትዛረብን? ኣብቲ ሕጂ ተመስሪቱ ዘሎ ነዚ ስታይል ካብ ኣምጺኻዮ እዩ። ኣነ ያ ከምዚ ኢለ ኣይተዛረብኩን ነይረ። ኣብ ልዕሊ ህዝቢ ኤርትራስ ካብቶም ዝጻመዱ ዘለዉ ኣካላት ኣለውና ካብዚ ዝሓሹ። እዚ ከምዚ ኢሉ ይዛረብ ነይሩ፣ ተጣዒሱ ካብቶም ዝመጹ እዩ። ኮርስ ጴጥሮስ ምዃኑ ማለት እዩ። ብውሽጡ እውን ዘይተጣዕሰ ይሁዳ እውን ክኸውን ይኽእል እዩ፣ ኣይፍለጥን፣ ኣይፍለጥን። እዚ ማለት ውሽጡን ውሽጠ ምስጢሩን ክትፈልጦ ግድን ስለ ዝኾነ። ኣነ ግን እንታይ ድየ ዝብል፣ ካብ ቀደሞም ጀሚሮም ንጹህ ስነ ልቡናን ልብን ሒዞም ዝኸዱ ሰባት ነይሮም እንድዮም። ነቲ ጽምዶ እውን እንተኾይኑ ካብዚኣቶም ሲ ብዝሓሸ መልክዑ ነቲ ህዝብና ድምፂ ዝኾንዎ ነይሮም። እዚ ኮት ብኸምዚ እዩ ድምፂ ኮይኑና ነይሩ። ማለት ሕሉፍ ሓሊፍዎ ቅድሚ 200 ዓመታት ንዝሞቱ ሰብኣይ፣ ገለመለ ንዝሞቱ ማለት እዩ። መበል 18 ክፍለ ዘመናት ንዝነበሩ ሰባት እንዳልዓለ መከራና ከርክበና ጀሚሩ ነይሩ። ኣሉላ ወዲ ቆቦ እውን ኢሉ እኮ ፕሮግራም ሰርሒ። ኣወል ስዒድ ባይዘ ይሓፍርን፣ ምስ ምዉት መንፈስ እውን ተባኢሱ እዩ። ምስቶም ህልዋት ጥራሕ ኣይኮነን። ምናልባት ኣብ መንግስተ ሰማያት እውን ዕግርግር ፈጢረ ከኣትየ ዝብል፣ እንታይ እዩ ዝበሃል? ጽምዶ ገይረ ከኣትየ ዝብል ኣተሓሳስባ እንታይ ኣለዋ ኣይተርፍን። ሓቢሩ ሓጢኣት ከእትወና እዩ ሰብኣይ ሎማዓንቲ። ጉዳይ ጀነት ከምዚኣ ገይሩ እዩ ሓሲብዋ ማለት እዩ። ጽምዶ ፈጢረ ከኣትዋ ኢሉ ሓሲቡ ኮይክውን ክነግሮ ኢለ እየ። እና ሕልፍ ኢሉ ሕጂ ናብ ምንታይ ቀጺሉ? ናብ ሰራዊት ትግራይ ክመጽእ እየ ኢሉ ኣወል ስዒድ። ክመጽእ እየ እሞ እንታይ ትጽቢት ኣለኩም ኢሉ። እዋ፣ እንታይ እዩ ዝብል? ንሕና ዶ ብውልቅኻ ኣተሓሳስባኻ እምበር ስጋኻ እኮ ኮና መጀመርታ ጸሊእናዮ። ተናጊረኩም እኮ መጀመርታ ቅድም ኢለ ተዛሪበ። ሰብ ብምዃኑ ሲ ቅድመ ግምት ሂበ ኣነ ኣይጸልኦን እየ፣ መጀመርታ ይፈትዎ እየ፣ ክፈትወኒ ኤክስፔክት ስለ ዝገብር። ንፈትወካ እኮ ኢና ነርና። ዘረባኻን ጉድካን ምስጢርካን ግን ባዕሉ እንታይ የጠይቐካ? እንታይ ኮን ይብሉን እቶም ሰራዊት ድዩ ዝጥይቆ ዘሎ? ክልተ ሓደ እዮም። ዜጋና ሲ ኣነ ኣብ ማእኸል ሰራዊት ትግራይ ምምጻእይ እንታይ መልእኽቲ መሕለፈ ትብል? ሰራዊት ትግራይን ሰራዊት ኤርትራን ጀስት ብሓደ ኮይኖም ንሰላሞም ክሰርሑ ክእሉ እዮም ዝብል እቲ ሕሉፍ ታሪክ እኮ ኣለዎ። ጽቡቕ ዶ? እዮም። ጽቡቕ። ስለዚ ኣነ፣ ጽቡቕ ምኾነ በቃ። ስለዚ ኣነ ሓንቲ ቃል ክኣትወልካ። ኣብ ቀረባ ግዜ ኣብ ማእኸል ንሙሉእ ህዝቢ ኤርትራ፣ ንሙሉእ ህዝቢ ትግራይ ናይ ቃል ድኣትወልኩም ዘለኹ። ኣብ ማእኸል ሰራዊት ትግራይ መፅየ ክትርእዩኒ ኢኹም። በቃ። ሕጂ ማለት እንታይ ማለት እዩ? እቲ ቀዲምካ ዝተለምካዮ ትልሚ ይነግረኩም ኣለኹ። ንኣብነት ስምዑኒ፣ ሕጂ መፅየ ክትርእዩኒ ኢኹም ማለት እንተ ዝመፅስ እንታይ ይኸውን ኢልዎ? ጽቡቕ ኢልዎ። ቅድመ ግምት እንድዩ ማለት ቅድመ ግምት ዘይኮነስ ቅድመ ፕሪደስቲኒድ እዩ ማለት ቅድሚኡ ኣዕሊሎም እዮም ሓቢሮምሲ ኣውጊዖምሉ ጸኒሖም። ሕጂ ተዝመፅስ እንታይ ምገበርካ ኢልዎ? ዋ ጽቡቕ ኢልዎ። እቲ ሕሉፍ ታሪኽ እኮ ኣሎ እዩ ኢልዎ። ስለዚ እቲ ሕሉፍ ታሪኽ እንተልዩ ክመጽእ እየ ማለት ቀዲሙ ዝወድኦ ፕላን ኣለዎ ከም ምባል እዩ። ሕጂ ኸዓ መጽየ እምበኣል ከምዚ ትብሉና ነበርኩም ንዓ እኮ ይብለካ ኣለኹ ኣነ። ንዓ ምጻእ። ዋላ መጺኻ ኣይመጻኻሲ ኣብቲ ጉዳይ እዚ እቶም ኩሎም ዝተዛረብካዮም ይኹኑ እቶም ዝገበርካዮም ነገራት ብምልኦም ንጹህ ልብን ንጹህ ህሊናን ሒዙ እዩ ዝጓዓዝ ዘሎ ንኽትብል ሕጂ እውን ገና የጠራጥሩ እዮም ይብለካ ኣለኹ። ናይ ሎማዓንቲ ትንተና ኸዓ ብዛዕባ ጣውላ እያ፣ ፍሮም ጣውላ ይብልዋ ኣለዉ። ኦኬ፣ ንሰልጠነ እዩ እቲ ጣውላ ምዃኑ ብዛዕባ ጣውላ እዩ እቲ ትንተና እንዲዮም ዝብሉ ዘለዉ ማለት እዩ። ሓራይ ሰልጠነ እንታይ እዩ ተንቲኑ ብዛዕባ ጣውላ ንሰምዕ ኢና ማለት እዩ። ኣበይ እያ ዘላ? ኣብ መሬት ኤርትራ እያ ዘላ። ባይ ዘ ወይ ካብ ኤርትራ እያ መፂኣ፣ ካብ ትግራይ ግን ኣይፈለጥኩን። ትሪእዋ ኣለኹም? እዚኣ እታ ዶብ፣ እዚኣ እታ ዶብ ዝብልዋ ዘሎ ማለት እዩ። ሕጂ እሱ ኣብዚኣ ኣሎ። ባይ ዘ ወይ ሰብ ሰኣነ ሰብ ኢድካ ወስ ኣይትበል። ወስ ኣይትበል። ኢድካ ኣይተንቀሳቕሶ፣ ስግረ ዶብ ስለ ትሰግር ዘለኻ ማለት እዩ። እዛ ጣውላ ግን ናይ ኤርትራ እያ ትመስል። እቲ ሓቂ ዘረባ እቲ ናይ ቀደም እያ። ሳርሓ ገለ መለ እኳ እንታይ ሓድሽ ነገር ክህሉ እዩ ኣብ ኤርትራ? እንታይ ኢኻ ትመስል ወደይ? ኮቦርታ ዝጎለበካ ከልቢ ትመስል። መዓኮራ ንኣወል ስዒድ ዝሃበቶ እሞ ነዚ ኻ ትነኽሶ ዘላ ከልቢ ትመስል። ሓቂ ዶ? እዚኣ ኣብ ዶብ ኤርትራ እያ ዘላ። ኣብ ኤርትራ እያ መፂኣ ትመስል። ኢድካ ግን ስግረ ዶብ ኣይተስግሮ ኢኻ። ቀፅል። ረእይዎ። ሕጂ ኣብዚ እዩ ዝጅምር። ኣብዚ እዩ ዝጅምር። መጀመርታ ሲ ኣንታ ሽደን ጽምዶ ዶ ይጽላእ እዩ ማለት ትሹሙ ንባዕሉ ማሕረስ ማለት እዩ። ትጽምዶ ባይዘ ፍቕሪ ዶ ይጽላእ እዩ ኢለ ኣነ ክገልጾ በቲ ናተይ ቋንቋ። ፍቕሪ ዶ ይጽላእ እዩ ከም ሰብሲ? ንስኻ እኮ ቀዲምካ እውን ትዛረብ ነርካ። ብዛዕባ እዚ ጉዳይ ንምንታይ ከምዚ ኢልካ ሕጂ ተቃራኒ ኮይንካ ጠጠው ምባል ድዩ ተይኮነስ ረእይዎ ኣብዚ ካራክተር ኣሳሲኔሽን ክፍጽሙ ዝደልዩ ሓይልታት እዮም ኢለኩም። መጀመርታ ከምዚ ዋላ ሕይል ክብሎም ዝበለ ብዝተፈለየ ኣንግል ክርእየና ይኽእል ኢሎም ንዝኣመንዎ ኣብቲ ህዝቢ ንእሽለይ ተሰማዕነት ኣለዎ እዩ እሞ ከመይ ጌርና ኢና ክንድህሎ ንኽእል ብዝበልዎ እንህልኩም ከምዚኣ ገይሮም ኣቕሪቦም። ብቐዳማይ እውን ከምኡ ይስርሖም ነይሩ። ሕጂ መድህን እውን ምጽእ ኢላቶም ነይራ። ድሕሪ ሕጂ ከዓ ፍሉጥ እዩ ኣብ ርእሶም ጠጠው ከም ትብል ማለት እዩ። ኣብ ርእሶም እያ ጠጠው ክትብል ክትከሎም እያ ሽኻል ክትኮኖም እያ ማለት እዩ። ሕጂ ግን እንዳ ቢተው ርእይዎ፣ እንዳ ቢተው እስኪ። እንዳ ቢተው ዝበሃሉ ከዓ መብዛሕትኦም ቃወሙ ኣለዉ። እንታይ እዩ? ከምኡ ዓይነት ነገራት ኣለዉ። ኣባሓጎኦም ቢተው ሉል ድዩ ዝበሃል እቲ ቆልዓ? ኣይነይ። ሕጂ መን ድዩ ዝበሃል እቲ ቆልዓ ኢልዎ ማለት እዩ። እዚኣ ከም ዘይፈልጦ እኮ እዩ። ኣይፈልጦን ማለትስ ንማዕበልስ ኣይፈልጦን ድዩ ክሓስብ እዩ ንእሽተይ። ኣቤት ኣይፈለጥካየን ማዕበል ኢልዎ ካብኡ። ንኣወል ስዒድ መከርኡ ዘርክቦ ዘሎ ማዕበል እዩ። እሺ። ኣይነይ። እቲ ኤርትራዊ ዝቃወም ዘሎ ነቲ ጽምዶ። እዚ ማዕበል። ማዕበል ኣበራ ቢተው እዩ ዝበሃል። ልክዕ ከምዚ መድህን ገብረስላሴ ቢተው ዝበሃል ማለት እዩ። እና ከመይ እቲ ነገር እዚ ገለ ኢልካስ ክትመራመር ኣሕዋት ድዮም ደቂ ደቂ ኣሕዋት ድዮም ገለ ኢልካ ክትመራመር ዓይነት ነገር ይገብረካ እንድዩ? ሓራ ይገብረካ እንድዩ? ክሳብ ከምዚ ዘጨናንቐካ ማለት እዚ እንዳ ቢተው ዝበሃሉ ብጣዕሚ እንድዮም ዘጨናንቑኻ። ማዕበል መን እዩ ዝበሃል? ቢተው፣ መድህን ገብረስላሴ ቢተው፣ ሸዊት ቢተው፣ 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 ቢተው። ጽምዶ ከይዳ ከይዳ ማለት እዩ ናብ ሕሜት ወሪዳ ኢሎማ። ከምዚ መድህን ገብረስላሴ ኣብቲ ቬሪፋይድ ዝኾነ ፔጃ ደቂ ደቆም ንኣቦይ ቢተው ንዑ እስኪ እክብ እክብ በሉ ሓሜት እንዳቡን ኣላ ኣብዚኣ። ኣብዚ ዘለዉ ጎተቲ ርዖ ኸኣ ፕሮፓጋንዳ ተወዲእዎምስ ዓጽሚ ቆጸራ ኣትዮምልና ኢላትኩም ኣላ ማለት እዩ። ስለዚ ያው ተቋጸሩ። ክንሰምዖ ኢና ንሕና ድማ። ቅጽል ኣቢሉ ማዕበል ክፍላይ ቀይሕ መስመር ነጺራ ሕጂ ዕላምኡ ነጺሩ ኣሎ። ርእሲ መን ደኒኑ ናይ መን ክቐንዕ ብላዕሊ ኮይና መንበስበስቱ እንታይ ከም ዝሓስብ ኣንቢብናዮ ኣለና ይብል ኣሎ ማዕበል ድማ ማለት እዩ። ስለዚ ኩሎም መመልሶም ሂቦም ኣለዉ ደቂ ቢተው ማለት እዩ። ጽንሕ ጽንሕ ኢሉ ኸኣ ሸዊት ቢተው። ኣታ ከመይ መስሓቕቲ ዝኾንኩም ሰባት ኢኹም ያኺ። ኣጸሎ እዚ ያኺ። ካብዚ ዲያስፖራ ዘለና ከመይ ንነብር? ክልተ ቤተክርስትያን፣ ክልተ ገለ ዘለዎ ህዝቢ ኢና ዘለና። ተመልከት፣ ማዕበል ኣብ ጽቡቕ መንገዲ ኣትዮ ኣሎ። ባይዘወይ ንስሃ ገይሩ ተጣዒሱ እንተዝምለስ ነይሩ ማዕበል ጽቡቕ ምኾነ ነይሩ። ሕጂ ምስ ኮረየ ኮይና ማለት እዩ። እምበይተይ እነይ ኢታይ ስጋ ደበሊዕኽን ምስ ከልኡኒ ተሓሲመዮም ኢለን ይበሃል። ምስ ከልእዎ ኮይኑ ወይ ከዓ ምስ ኮረየ ኮይኑ እምበር ካብ መጀመርትኡ ከምዚ ልቢ ተተጥሪ ነርካ ዋ ክንደይ ፈታዊ ምሃለወካ ወለ ዝዓሻ ግዲ ሃብስሩ። ኣብ ኣሜሪካ ሲ ክልተ ቤተክርስትያን ናይ ኤርትራውያን፣ እቲ ሓደ ናይ ህግደፍ፣ እቲ ሓደ ናይ ተቃወምቲ እናተባህለ ክልተ እዩ ዘሎ። ነዚ ክትዓረቕ እዩ ዝግባእ። ትማሊ ህወሓት 80 ገለን ድዩ ዋላ 70 ገለን እሱራት ኤርትራ ሰዲዳ ኢላ። ዋላ ኣቦ ኣሕዋትና ኩሎም ቅድም ምስ ውሽጥኻ ኢኻ ትገብር። ነብስኹም ኣይተዳናግሩ። ሰው ኢልኩም ከምዚ ጸረ ፖለቲካ ኣይኮነን። ናብ ውሽጥኹም ሕዙ። ፈጥዋ ፍቕሪ ቅድም ካብ ገዛኻ እዩ ዝጅመር። ከምዚ ናሃትኩም ጥቃዕ ጠፊእኒ ድፈልጦ ሞያ እዩ። ድፈልጦ ሞያ ኢኹም ትገብሩ ኣለኹም። ዋላ ሓንቲ ተበላጭ ተዝኸውን ኣነ ቀዲመ ክሳደይ ምሃብኩ። ኣሕዋትና ንጠርንፍ። ቆጠባኻ የዕቢ። ኣብዚ ዝጥዕመካ ኮይኑ ሰላም ድዩ? ከምዚ እንዲሞ ኮይኑ ከምኡ ይኮነን። ቆጠባኹም የዕብዩ። ክልተ ባሕሪ ኣለና ንሕና። ተጋሩ ይኹኑ፣ ኣምሓር ይኹኑ፣ ኢትዮጵያ ትኹን ክጥቀመልና እምበር ክጠቕሙና ኣይክእሉን እዮም። ነንተ ትኾርዑ ዘለኹም ከዓ ንስኹም በርሕና ኣይኮነ። ኣነ ባይ ኣለኹ፣ እንታይ ትገርፍኩም? ንቐጻሊ እዚ ህዝቢ እዚ ሓደ ናይ ምዃን ዕድል ሰፊሕ እዩ ማለት እዩ። ሰፊሕ እዩ። ሓቢርካ ንሓባራዊ ረብሓ፣ ንሓባራዊ ፕሮቴክሽን፣ ንሓባራዊ ጸጥታ እውን ናይ ምዃን ዕድል ኣለዎ። እኳ እንደዚ ቁሸት ወዲ ቁሸት ካሊእ ብዙሕ ኢና ንሓስብ። ብዙሕ ኢና ንሓስብ። ኣብ መሬት ዝረኽብዎ እውን ኣብኡ ዘሎ እውን ናይቲ ህዝቢ ድሌት፣ ናይ ህዝቢ ኤርትራ ድሌት ርኢናዮ። ኣብ ውሽጢ ዘሎ ናይ ሰላም ድሌት፣ ምስ ህዝቢ ትግራይ ዘሎ ሕውነት፣ ምስ ህዝቢ ትግራይ ዘሎ ናፍቆት ዝገርም እዩ። ሰብ beyond your imagination፣ ካብቲ ግምት እውን ንላዕሊ እዩ። እታ ኮይና ኢና ዘይንግምቶ፣ ካብ ንግምቶ ንላዕሊ እዩ ጽቡቕ። እሺ፣ ካብኡ ንላዕሊ ምዃኑ ንሕና ብጣዕሚ እዩ ደስ ዝብለና። ንምንታይ ኢና ዘይንግምቶ? ንሕና ቀዲምና ንፈልጦ እኮ ኢና፣ ፍሉጥ እዩ ማለት እዩ። ናይቲ ህዝቢ ትጽቢት፣ ናይቲ ህዝቢ ድልየት፣ ንሰላም ዘለዎ ድልየት፣ 2018 ወታደራት ከቢቦም ሒዞሞ ጥሒሱ እንትኣቱ እንተሎ ታጉያ ክነርእየኩም ማለት እዩ። ንሳ እያ እታ ወሳኒት ምዕራፍ ኮይና ዝረኣናሉ ማለት እዩ፣ ካብ ንውለድ ንሕና። ስለዚ ኣብቲ ህዝቢ ሲ ዘሎ ድሌትን ሃንጠውታን ህንጣወ ንዕኡ ዝግበር ትፅቢት ኩሉን ፍሉጥ እዩ። እቲ ዘይተፈለጠ ዘሎ ናታትኩም ናይ ፖለቲከኛታት ኣካይዳ እዩ። ናይ ህዝቢ ድሌት ኣሎ እዩ። እሞ ሕጅስ ንህዝቢ ትግራይ ንህዝቢ ኤርትራን ሲ ኣሕዋት ከም ምዃንኩም ሲ ትደላለዩ ኢኹም ኢልካ ክትነግሮ ማለት ድዩ? ስታሊን ድሌት ኣሎ ትብሎ ንመን ኢኻ ትነግሮ ዘለኻ? እቲ ቃል እዚ ማለት ሕጂ ናታትኩም ምድልላይ ሓቃውነትኩም ትሰርሕሉ ዘለኹም ዕላማ ንሰላም እዩ ኢልኩም ድሕር ዳ ተዛሪብኩም ኣረጋጊፅኩም ተዛረቡ። እዚ እዩ እቲ ኣብ መሬት ዘሎ ናፍቆት፣ ኣብ መሬት ዘሎ ሓልዮት ኣብ ህዝቢ ትግራይ ከምዚ ኮይኑ ከምዚ ገይሩ ብጣዕሚ ቅርብ ኢልካ ክትሰምዖ እንተለካ ተኣምር እዩ። እቶም ፖለቲከኛታት ኣይኮንኩን ክዛረቡ። ፖለቲከኛ ፖለቲከኛ እዩ። ኣብቲ ኦርዲናሪ ህዝቢ ዝረእኽዎ እየ ዝዛረብ ዘለኹ። እሞ እቲ ርክብሲ መትከላዊ ድዩ? እሞ እቲ ርክብስ ምስ መን እዩ? እንታይ እዮም እቶም ዘምፁልና ረብሓታት ካብ ዝብል ኣንግል ነዚ ሕቶ ዘልዕሉሉን ዝከራኸሩን ኣለዉ። እዚ እውን ትኽክል እየ ዝብል። ንፁር ክኾን ኣለዎ። ቀፃሊ ረብሓ ብዘረጋግፅ ክኾን ኣለዎ። ጌጋታት ብዘይደግም ክኾን ኣለዎ። እዚ ዘልዕሉ ኣካላት እውን ትኽክል እዮም ኢለ እየ ዝወስድ። ስለዚ እዚኦም ነቲ ሰላም ዝደልዩ ኢለ ኣብ ሓደ እየ ዘቕምጦም። ግን ኣብዚ ዝግበር ርክብ ዘዕውዶ ዘዕገርግሮ ኣብ መንጎ ሶማልን ሶማልያን ዘሎ ርክብ ብዙሕ ዘየሸግሮ፣ ኣብ መንጎ ናይ ኢትዮጵያ ኦሮሞን ናይ ኬንያ ኦሮሞን ዘሎ ርክብ ብዙሕ ዘየናዶ ዘየዕገርግሮ፣ ኣብ ካልኦት እውን ከምኡ ኣብዚ ክበፅእ ከሎ ከዕውዶ ዝብል ሓይሊ ግን ነዚ ሓይሊ እዚ ኣብ ግምት ኣእቲና ኣይኮንና ንዛረብ ዘለና። ኤግዛክትሊ ፅቡቕ እዩ ማለት እዩ። ሓራይ BBC ኒውስ ትግርኛ ሓደ ሓበሬታ ሒዙ ወፂኡ ኣሎ ማለት እዩ። ትግራይ ፍታሕ ዘይተረኽቦ ዕገታ መኻይን ፅዕነት ወጥሪ ከየጋድድ የስግእ ኢሉ ገሊፅዎ ኣሎ። እዚ ከባቢ እዘን ካብ ዝተፈላለዩ ከባቢታት ኢትዮጵያን ጅቡትን ዝተበገሳ ዓበይቲ መኻይን ኣብ ክልተ ሰለስተ ኬላታት ዓፋርን ኣምሓራ ወልድያን ተዓጊተን ከም ዘለዋ፣ እቲ ስጉምቲ ኣብ ልዕሊ ህዝብን ማሕበረሰብ ነጋዶን እውን ዓብዪ ሻቕሎት ፈጢሩ እዩ ከም ዘሎ BBC ዘዘራረቦም ሰባት ይገልፁ ኣለዎ ማለት እዩ። ስለዚ እቲ ጉዳይ ከም ንሪኦ ዘለና ብዙሓት እዮም፣ ብዙሓት ኣብ ማሕበራዊ ሚድያ እውን ዝለቀቕዎ ኣለዎ ማለት እዩ። ሽግር እውን ከም ዝተፈጠረ፣ ነጋዶ እውን ተሓብኡ ኣለኹም ገለገለ ከምዚ ኣይመፅን ዘሎ ምስ ተባህለ ብዙሓት ሰባት ነዚ ኣዳና ማለት ኣደንጊፅዎም ኣሎ። ከደንግፀናን ከሰንብደናን ንቡር እዩ። ሕማቕ ነገር ነይሩ፣ ነቲ ነገር እዚ ንኸይድገም ንኸይመፅእ ክሳብ መወዳእታ ንሓዋሩን ዝተተግበሩ ዝተኸተሙ ስምምዓት ነይሮም። ንዓቶም እውን ብኣግባቡ ዘየኽበርናዮም ምዃንና ከም ህዝቢ ዋላ ተኽበርናዮም ብጠቕላላ ግን ውፅኢቶም ክንሪኦም ዘይምኽኣልና፣ ብፍላይ ከዓ ምሳና ዝተሰማምዐ ማእኸላይ መንግስቲ እውን ኣብቲ ናይ ስደተኛታት ምምላስ ናብ ውሽጢ ዓዲ ናይ ምምላስ ስራሕ ዘይምስርሑ፣ ኣባና ድማ ብኣውርኡ ብቐንዲ ማለት እዩ ተይተስማዕማዓና ንባዕልትና ሕቶታት ምቕራብ ጥራሕ ኮይኑ ስራሕና ማለት እዩ። ኣባና ግን ስምምዕ ጠፊኡ ከንቱ ምትራፍና እዚ ጉዳይ እዚ ብጣዕሚ የተሓሳስብ እዩ፣ ኣስጋኢ እዩ። ብዙሓት ሰባት ድማ ሻቕሎቶም ይገልፁ ኣለዎ ማለት እዩ። ምክንያቱ የስግእ ኢሎም እዮም ገሊፆሞ ዘለዉ ናብ ወጥሪ ከየጋድድ። ከምኡ ግን ንሕና ኣይንምነን ከምዚ ዓይነት ክኸውን ኣብ ልዕሊ ህዝብና ኣብ ኣባና ከምዚ ዓይነት ሽግር ተመሊሱ ክመፅእ ፈፂሙ ኣይንደልን። ስለዚ ኩሉ ክንገብሮ ዝግባአና ነገር ማለት እዩ ክተርፍ ከም ዝኽእል፣ ነዚ ጉዳይ እዚ ዘትርፉ ዝተፈላለዩ ኣካይዳታት ክንከይድ ከም ዘለና ከም ህዝቢ እውን ንሰላም እውን እንትኾን እንተሎ ማለት እዩ። ኩሎም ድሌታት ኤጌንስት ናይቲ ህዝብና ድሌታትን ናይቲ ህዝብና ህላወን ክንከይድ ከም ዘየብልና ንእግረ መገደይ ክሕብር ይደሊ ማለት እዩ። ወርቂ ሂባ ሸቐጣ ሸቐጥ ትኽልከል ዓዲ ትግራይ፣ ዓዲ ትግራይ፣ ፍትሒ ንህዝቢ ትግራይ ዝብል እዮም ገሊፆሞ ዘለዉ ማለት እዩ። ሕጂ እውን ተኸልኪለን እየን እዘን መኪናታት እዚኣተን እዩ ዝበሃል ዘሎ። ካልኣይ ከዓ እንታይ እዩ ዝብል ኣብቲ ኬፕሽን ድሕር ዳ ሪኢኹሞ ዋላ ኣብቲ ካፕሽን ማለት እዩ። እንታይ እዩ ዝብል እቲ ወግዒ ኣብቲ ቪድዮ ተፃሒፉ ዘሎ ታይትል፣ ወርቂ ሂባ እኽሊ እትኽልከል፣ ሸቐጣ ሸቐጥ እትኽልከል ዓዲ እያ ዘላ እዩ ዝብል ዘሎ። ብኣውሩ ግን እቲ ወርቂ ኦፊሻሊ ኣይትሃቡ፣ ክትቡ እንተለኹም እውን ብኣውርኡ ጓሕጒሕኹም ግደፉ ጥራሕ ኣይተትርፉና ዝብል ዘረባ ድምፂ ናይቲ ህዝቢ፣ ድምፂ ናይ መንእሰይ፣ ድምፂ ናይቲ ኣብ ሚድያ ዘለና ዳርጋ ክሳብ ሕጂ ንዛረብ ዘለና ኩሉ ግዜ እቲ ወርቅስ እንታይ ክገብር እዩ ዝወፅእ ዘሎ? ዓሰርተ ገለ መለ ኩንታል ዝበሃል ሲ ነቲ ዓዲ ደኽያ ኣዴታት መገለል ማይ ብግርባ ተሸኪመን ፅዒነን እንዳሰተያ እንዳሃለዋ፣ ፈሓም ገይረን እንዳተጠቐማ እንዳሃለዋ፣ ዓድና ግን ምንም እንተይተለወጠ ገለመለ ኩንታል ወርቅታት ንክትፍቶ ክትብል ምምሕልላፍ ምሃብ፣ እዚ እዩ ነይሩ እቲ ስራሕ ማለት እዩ። ሕጂ ዘሎ እውን እቲ ወርቂ ዝህብ ዘሎን ዝወሃብ ዘሎን ኣካል ኣብ ውሽጢ ዓድና ኣባና ኣብ ህዝብና እዩ ዘሎ ማለት እዩ። ተቐባሊ፣ ዓዳጊ፣ ኣሕሊፉ ኣሽሊኹ መውፅኢ፣ እዚኦም ኩሎም እኮ ኣብ ውሽጥና እዮም ዘለዉ። ዓድና ንሸይጥ፣ ዓዶም ሸይጦም ዝበሃሉ ካልኦት ዓዲ ዝሸይጥ ዘሎ ኣብ ውሽጡ ዘሎ እዩ ማለት እዩ። ስለዚ ንሕና እኳ ነቲ ዓድና ዘይሓለናላ፣ ኣብ ውሽጢ ኮይንና እኳ ነቲ ዓዲ ዘይሓለናላ፣ ነቲ ዓዲ እኳ ዘይገበርናላስ ኣብ መወዳእታ ካሊእ ሰብ ክሓልየልና ኢልካ ዝግበር ትፅቢት ብጣዕሚ ዕሽነት እዩ። ለአንተ የሚመጣው ሸቀጣ ሸቀጥ፣ ለአንተ ለኢትዮጵያ ሕዝብ የሚመጣው ስኳር እና የተለያዩ ሸቀጣ ሸቀጦች ሻዕቢያ ምንም ታክስ ሳይከፍል፣ ሳይደክም፣ በመርከብ ሳያጓጉዝ፣ በትራክ ሳያጓጉዝ ቀጥታ ከአዲስ አበባ እየተጫነ ለሻዕቢያ እየተሰጠ ነው ያለው። ተፃዒኑ ይወሃበሎ ማን ይበሃል። አማካኝነት ካልክ በወያኔ አማካኝነት። ስለዚ እዚ እንታይ እዩ ዝብሎም ዘሎ ማለት እዩ? ንኢትዮጵያ ህዝቢ እዩ ዘለዓለሉ ዘሎ እቲ ጉዳይ። እንታይ ኢኻ ዝብሎ ዘሎ? ብኣኹም ኣቢሉ ዝመሓላለፍ ሸቐጣ ሸቐጥ በዚ ገይሩ ዝኸደ፣ ብወያነ ኣቢሉ ታክሲ ተይከፈለ መንግስቲ ሻዕብያ ቀጥታ ማለት እዩ ሓሊፉ እዩ ዝኸድ ዘሎ። ስለዚ ነቲ ህዝቢ ኣይበፅሖን ዘሎ ዝብል ዘረባ እዩ መፂኡና ዘሎ ማለት እዩ። ሕጂ ሓቂ ዶ ሓሶት ክነጣልሎ፣ ግን ዕላምኡ ናቱ ከዓ ከምኡ ገይሮም ይሸጡ ስለ ዘለዉ ኢልካ ነታ ትመሓላለፍ ርዳእታ ጠጠው ክነብላ ኢና ወይ ከዓ ነተን ሸቐጣ ሸቐጥ እውን ንምኽልካል ዝዓለመ እዩ ማለት እዩ። ያው ዓቕምና ረእይዎ እንዶኳ ዝበሃለሉ እዩ። ብጣዕሚ እዩ ዘሕዝን። ጠምዩ ኣብ መዓስከራት ዘሎ፣ ኣብ ገገዝኡ ዘሎ መን እዩ ግዳይ ዝኸውን? እቲ ህዝቢ ትግራይ እዩ። ስለዚ ትማል ተኩስካ ናብ ተንቤን ሃዲምካ፣ ሕጂ ከዓ ምስ ማእኸላይ መንግስቲ ሸለል ኢልካ ናቱ ነገራት ገዲፍካ ናብ ኤርትራ ከድካ። እሞ ሕጂ ሃየ ኢሳያስ ይምላእልካ ዶ ዝጎደሎ እዚ? እንታይ ክምልእ? ኢሳያስ ብተፈጥሮ ብኩናት እዩ ተማዓሊሙ፣ ብኩናት ተማሂሩ፣ ብኩናት እዩ ከዓ ዝጠፍእ ወላ ሓንቲ። ሕጂስ ኣደ ትግራይ ጠምያ ኣላ እሞ ሰለስተ ኩንታል ክንልእኸላ ወይ በጣሓት ክንልእኸላ ከምኡ ኢሉ ድዩ ክሓስብ ኢሳያስ? ኖ፣ ኖ፣ ፅቡቕ ተጠምዮም ናብኣና ናብ ኤርትራ ክመፁ እዮም፣ ኣብ ሳዋ ክንእትዎም ኢና፣ ብረት ኣሰኪምና ከዓ ክንልእኾም ኢና። ካልኩሌሽን ናቱ ከምኡ እዩ። ኣጥምዮ፣ ካብ መሬቱ ፈናቒልካ ንጋሽ ባርካ ውሰዶ፣ ካብ ጋሽ ባርካ ንሳዋ ውሰዶ፣ ካብ ሳዋ ናብ ኲናት ውሰዶ። ኣብ ከምዚ ዓይነት ሮቴሽን እዩ ዘንብሮ ነቲ ህዝቢ፣ ናይ ባዕሉ ህዝቢ ናይ ኤርትራ ማለት እዩ። ብስሩ ርግፀኛ ኮይነ ንምዝራብ ሕጂ ማለት እዩ። ኣብ ጉዳይ ፅምዶ ነካይዶ እንዘለኒ ነገር ከዓ ሕጂ እንዳጎልሀ ዳርጋ፣ እቶም መናእሰይ እውን እንዳገመትዎ ዳርጋ፣ ማለት ኣይግምትዎን እየ፣ ተሳሒቶም እዮም ኢለ ከይዛረብ ካብ ዝገብሩኒ ቃላት ሓደ ናይ በዓል ዳን ወዲ መምህር ግምት እዩ። እቲ ግምት ትኽክል እንዳኾነ ይመፅእ። ኣብታ ሽግርና ግዜ ሓቂ ተኾይኑ ኣበይ ኣሎ? ኣበይ ከ ክህሉ ብስሩ? ነቲ ህዝቢ ዘይጠቐመ፣ ነቲ ናይ ባዕሉ ዘይጠቐመ ክጠቕመኩም እዩ። ርዳእታ እውን ቦዚ ኣቢሉ ክኣቱ እዩ ገለ ዝብል ኣበይ ማኖ ኢሉ? ኣበይ ኣሎ? ኣበይ ኣሎ? እስኪ ሳቹሬት ግበሮ በቃ። እስኪ ሸቐጣ ሸቐጥ ኣምፂኻ እስኪ ባዶ ተገደደ ተገደደ ብ5 ቅርሺ ኣስቤዛ ክህሉ እስኪ ደኣ ግበር። ዘየለ። ሕጂ እኮ ኣብ ዘይክውን ኩነታት የውጊዑ ማለት እዩ። ረእዮ ስምዓዮ እዚ። ናይዚ ዳህሳስን ትንተናን ንስምዓዮ። ጽቡቕ ሓሳብ ስለ ዝኾነ ህግደፍ ቅጫ ይሕድግ እምበር ቅጫ ይህብን እያ። ከምዚ ዓይነት ባጫ ኣሚኖም ንህዝቢ ትግራይ ምስ መንግስቲ ኢትዮጵያ የተፋንዎ እንተለዉ ዓቢ ታሪኻዊ ጌጋ እዮም ዝፍጽሙ ዘለዉ። ምኽንያቱ ህግደፍ ቅጫ ይሕድግ እምበር ቅጫ ቆሪሱ ይህብን እዩ። ህዝቢ ኤርትራ እንተኾነ እውን ዝቁረስ ቅጫ እንተዝህልዎ ንባዕሉ ምሓሾ። እንተኾነ ሓሻካ ህዝቢ ኤርትራ ቅጫ ዝበሃል የብሉን። ስለዚ ኣብ ኤርትራ ቅጫ ኣሎ ኢሉ ዝኣምን ትግራዋይ እንተሎ ኣዝዩ የዋህ እዩ። ኣብ ኤርትራ ቅጫ ኣሎ እሞ ህግደፍ ክህበና ኢሉ ይኣምን እንተሎ ከዓ ድንቁርናን የዋህነትን ወሪርዎ ኣሎ ማለት እዩ። ምኽንያቱ ናይ ህግደፍ ዕላማሲ ኣዝያ ንጽርቲ እያ። ህግደፍ ዝሓሰቦ ሓስዩ፣ ዝኸፈለ ከፊሉ፣ ከም ነፋሒቶ ተቀያይሩ፣ ኮታ ዝገበረ ገይሩ ኣብ ስልጣን ናይ ምጽናሕ ዕላማ ጥራይ እዩ ዘለዎ። እዋይ፣ ኣንታ ነጊርኩምና ነይርኩም፣ ነጊርኩምና፣ ነጊርና፣ ሰማዕናዮ ኣመሓላሊፍና፣ ዝሓሰብናዮ ዝኣመትናዮ ተዛሪብና፣ ሰማዒ ክሳብ ሕጂ ወይከ ኣይረኸብናሉን እቲ ጉዳይ ማለት እዩ። እስኪ ናበይ ገጹ እዩ ሓቢርና ኢና ንጽበ። እቲ ገጻቱ እውን ክንትንበዮ ማለት እዩ። እስኪ ቅድሚ ሕጂ ኣብ ኣውራ ታይምስ ዝበሃል ማለት እዩ፣ ኣውራምባ ታይምስ እዚኣ ተዛሪቡ ነይሩ መሓሪ ዮሃንስ። ነዚ ህዝቢ ዘድልይዎ እዚኦም እዮም፣ ብሕነ ምፍዳይ ዝተባዕጡ ውድባት ኣየድልይዎን ዝብል እዩ ነይሩ። ሕጂ እንታይ እዩ እስኪ ካብቲ እተዛረቦ ዘረባ ምናልባት ሓቢሩ ይኸይድ ዶ ይኸውን ሓሶት ድዩ? ንስኹም ኢኹም ገምጋም ክትህቡ። ኣብዚ ጉዳይ ግን ዘለኒ ሓሳብ ኣነ ክገልጽ እሞ ረእይዎ። ሕዚ እውን ክልቲኦም ውድባት ከይልክሙና ንጠንቀቕ። ካብ ክልቲኦም ውድባት ንጠንቀቐሎም። ክልቲኦም ኣብ ዝቖሰለ ውንድድ ፖለቲክስ ኣትዮም እዮም። ስለዚ ቅድሚ ሕዚ ክንቆፃፀሮም ስለ ዘይከኣልና ብፓርቲ ወይ ብውልቀ ሰባት ወሲኖም እዮም ናብ ኩናት ኣእትዮምና። ፓርላማ ኣይተወሰነን፣ ኩናት ይኹን ግዛዕ ይኹን ስምምዕነት ይኹን። ተነኣሰ ሕዚ ብርግፅ ክልቲኦም ዲክታተራት እዮም፣ ግን ተነኣሰ በስተምህሮ ብሓሳብ ቴክኖሎጂ እውን ስለ ዘሎ ክንጥንቀቐሎም ኣለና። ክልቲኦምስ ክጠፋፍኡ እዮም። ብርግፅ እውን ብናተይ ገምጋም ሓቢሮም ክነብሩ ኣይኽእሉን። ወይ ብሓንሳብ ክጠፍኡ እዮም ወይ ሓዲኦም ምስ ጠፍኡ እቲ ሓደ ክስዕብ እዩ። ከምኡ እዮም፣ ክተዓረቑ ኣይኽእሉን። ግን ንሕና ነዚኣ ንጠንቀቐላ። ምሳሌ እቶም ብርጌድ ንሓመዱ እቶም ተቃወምቲ ናይ ኤርትራ ገለ ትብሉ እዮም፣ እንታይ ድዮም ዝብሉ ዝሸቱ? በቃ ሻዕብያ ክውገድ ኣለዎ ዝብሉ። ሻዕብያ ተዘይጠፊኡ በቃ ኤርትራ ይሓልፈላን እዮም ዝብሉ። እንታይ ማለት እያ እዚኣ? እታ ናይ ደምሳሳ ኣመላኽታ፣ እታ ናይ ቀደም ናይ ስሳታት ዝነበረት ኣመላኽታ ንሳ እያ። ትክክል። እታ ናይ ምድምሳስ ኣመለኻኽታ፣ እዚ ሓውና ዝተዛረባ፣ ኣቦና እውን ንበሎ ክኸውን ይኽእል፣ ዝተዛረባ ኣነ እውን ይሰማማዓላ እየ ማለት እዩ። ኩሉ ግዜ እንታይ ዝብል እዩ ኣብ ህዝብና እንድሕር ዳ ሰሚዕኹሞ፣ ክጠፍኡ ኣለዎም ዝብል ቃል ኣሎ። ብትርጉም ደረጃስ ክጠፍኡ ኣለዎም ዝብል ቃል ኣሎ ማለት እዩ። ኩሉ ግዜ ዋላ ህግደፍ ክኸውን ክጠፍእ ኣለዎ፣ ዋላ ህወሓት ክኸውን ክጠፍእ ኣለዎ፣ ውናት ክኸውን ይኽእል ክጠፍእ ኣለዎ፣ ሓድሽ ግዜያዊ ምምሕዳር ግዛዕ ክጠፍእ ኣለዎ፣ መንእሰይ ይኹን ክጠፍእ ኣለዎ። ከምኡ እዩ ዝና ንብል ከም ልምዲ ማለት እዩ። ክጠፍእ ኣለዎ ጥራሕ። ናበይ ክጠፍእ? ክጠፍእ ኣለዎ ሲ ኩሉ ግዜ ዲኻ ከተጥፍእ፣ ከተጠፋፍኣ ክትነብር ወይ ክጠፍእ ኣለዎ ማለት እዚ ሓሳቡ ትኽክል ኣይኮነን። ተተሓሳሰብኡ ብኻሊእ ኣተሓሳስባ ክትካእ ኣለዎ። ዋላ ታፍቲ ኣወፃፅኣ ቃላትና ኣራሚ ዝበልናዮ ሓሳብ ንባዕሉ እንተይተረፈ ስሕተት ኣለዎ ኣብቲ ተርም ባዕሉ ማለት እዩ። ክጠፍእ ኣለዎ፣ ክድምሰስ ኣለዎ፣ ክዓኑ ኣለዎ። ኣብ ከምዚ ኢኻ ጥራሕ ዘለኻ ማለት እዩ። እቲ ኤክሰሲቭ ናሽናሊዝም ዝወልዶ ፀገም ከይዱ ዋር ሞንገሪዝም ናብ ዝበሃል ደረጃ ይዓቢ ማለት እዩ። ኩሉ ብኹናት እየ ክፈትሖ ናብ ዝብል። ካልኣይ ከዓ ክጠፍእ ኣለዎ ቃል እንታይ ማለት እዩ? ሰብ ቀቲልካ ኣይውዳእ፣ ምሂርካ ኩሉ ተማሂሩ ፍፁም ክኸውን ኣይትፀበዮ። ሓደ ዓይነት ኣተሓሳስባ ዝበሃል ኣብ ደቂ ሰባት ፈፂሙ ምምስሳል እንተኮይኑ እምበር ሓደነት ብሑት ኣተሓሳስባ ሓንቲ ከም ሓሙስ ትበሃል ኣተሓሳስባ ኣብ ህዝቢ ኣስሪፅካ ምንባር ኣይከኣል። እዚ ኩሉ እንዳሃለወ ስምምዓት፣ ምኽታም፣ ምፅሓፍ፣ ምውዓዓል፣ ምፍርራም ዝበሃሉ እዮም ንደቂ ሰባት ዘናብርዎም ዘለዉ ኣብቲ ናይ ሕጂ ዘመናዊ ፖለቲክስ ማለት እዩ። ስለዚ ኣብዚ ኣቲኻ ውሽጢ ሲ ክጠፍእ ኣለዎ እንታይ እዩ? ክድምሰስ ኣለዎ እንታይ እዩ? ብጣዕሚ እዩ ዘሕዝን ማለት እዩ። ክጠፍእ ኣለዎ፣ ክድምሰስ ኣለዎ ኩሉ ወግዕታትና እዩ። ሓቁ እዩ። ተተሓሳስባ እዚ ፕሮብሌም እዩ፣ ፕሮብሌም እዩ። በቃ ብመሰረቱ ስሕተት እዩ፣ ትኽክል ከዓ እዩ ማለት እዩ። ከምኡ ይኸውን። ሻዕብያ መዓት ደጋፊ መዓት ሰብ እዩ ዘኒዎ ብትሕቲኡ። ከጥፍአካ እየ እንተልካዮ ኣይጠፍእን ኢሉ ክለዓለካ እዩ ዝውን ትኾን። ከምኡ ይኮነ ተካይዳ፣ እቲ ፖለቲካ ኣካይዳ፣ እቲ ናይ ቃልሲ ኣካይዳ ማ ከምኡ ይኮነን ክኾን ዝግብኦ። ንዞም ኤርትራውያን ኣብ ደገ ዘለዉ እሚኖም፣ ብፖለቲካ እሚኖም፣ ብገለ እሚኖም፣ የለን ሓንቲ ዓዲ እያ ዘላትና፣ ሓንቲ ሃገር እያ ዘላትና፣ ከመይ ጌርና ነድሕና፣ ብኸመይ መገዲ ንቃለሶ ነዚ መንግስቲ እዚ ከክን ዝብሉ ማ፣ ንሳቶም ተጠፋፈኡ ዓዲ ማቶም ከድ ተሰሓሓተ ክሳይ እዮም ዘብሉ ዘለዉ ሰቡ። ሓደ ነገር ክነግረኩም ኤርትራውያን፣ ኣብ ደንበ ደለይቲ ፍትሒ ንኢሳያስ ኣፈወርቂ ዝቃወምዎ ሰባት ኩሎም ብፍትሒ፣ ፍትሒ ደልዮም ዝቃወምዎ ከይመስለኩም። ገሊኦም ንኢሳያስ ኣፈወርቂ ዝቃወምዎ ወዲ ዓዶም ስለ ዘይኮነ ጥራሕ። ምኽንያቱ ወዲ ዓዶም ኮይኑ እንተዝሓድር ሎሚ ንኢሳያስ ኣፈወርቂ ምተቃወሞ። እመኑን ይብለኩም ኣለኹ። ክሳብ ክንደይ ናይ ዝኣክልቲ ናይ ሕማም ኣውራጃዊ ኣተሓሳስባን ከባብነትን ከም ዝማዕበለን ከም ዝሰዓረረን እዩ ዝነግረና ዘሎ ማለት እዩ። ወዲ ዓዶም እንተዝኸውን ኣይድግፎ ስኢሎም። ከምኡ እዩ በቃ ትኽክል እዩ። ስቕ ኢልና ንሕናስ ብከባቢ ዝበሃል ምሕሳብ ክንጅምር ከለና ንኣብነት በቃ ታብቲ ከባቢኻ ተኮይኑ ሓቂ እዩ፣ ካብኡ ትወፃእ ተኮይኑ ግን ሓሶት እዩ። ከምኡ ናብ ዝብል ሓሳብ እዩ ዝወስደና ማለት እዩ። እቲ ኮንክሉዥን በቃ እዚ እዩ። ወዲ ከባቢኻ ተኮይኑ ሓቂ እዩ እምበር እቲ ሓሳቡ ድዩ ሓቂ፣ እቲ ንሱ ዝዛረቦ ዘሎ ድዩ ሓቂ፣ ስሕተቱ ድዩ ይዛረብ ዘሎ፣ ጉድኣት ኣለዎ ድዩ፣ ፖዘቲቭ ሳይዱ እንታይ እዩ፣ ኔጋቲቭ እንታይ እዩ፣ ካብዚ እንታይ ኣውፂኻ እንታይ ትገድፍ ገለ ዝበሃል የለን። በቃ ስታሊን ሃይለ ደደቢት እንተተዛሪቦሞ ሓቂ እዩ ማለት እዩ። ራይት። ኣወል ስዒድ እንተተዛሪቦ ብወገን ኤርትራ ዋላ ሎማዓንቲ እዚ ነጥፋእኩም ኣለና ዋላ ይብል ትቓል ራይት ሓቁ እዩ። ያ ኣወል ስዒድ ተተዛሪብዎ ሓቂ እዩ ይኸውን። ከምዚ እንዳገበርካ ክሳብ መዓዝ? እዋ፣ ክጋገ እንተሎ ተጋጊኻ፣ ከመሓይሽ እንተኢሉ ፅቡቕ ተመሓይሽ ኣለኻ፣ ክእረም እንተኢሉ ጎበዝ ቀፅለሉ። በዚ እያ ትከውን ዘላታ ማለት እዩ። ተዘይኮይኑ ሓደጋ እዩ። ኤርትራ ስብለኩማ ገሊኦም ኣብ ደንበ ተቃውሞ ዘለውስ ተቃውሞ ዝገብሩ ወዲ ዓድና ኣብ ስልጣን የለን ኢሎም፣ ወዲ ዓድና ኢሉ ከምኡ ኢሎም ስለ ዝሓስቡ ካብ ሙሉእ ኤርትራ ማለት እዩ። ስለዚ ከድንቕዎ ኣለዎም እምበር ክቃወሙ የብሎምን ዝብል እውን ካብቲ ናትካ ዘረባ ይርከብ ስለ ዝኾነ፣ ኤኒወይስ ሜሮን ንባዕሉ ማለት እዩ መርገፂኻ ገና ኢኻ ደላይ ፍትሒ እየ ግን ደጋፊ ህግደፍ እየ እዩ ዝብል። ክልቲኡ እዩ። እዚ ከዓ ኣይኸውንን ማለት እዩ። ደላይ ፍትሒ እየ፣ ነቲ ፍትሒ ዝኸልኣኒ ከዓ ብዝተወሰነ ነጥቢ ይድግፎ እየ። ካብኡ ከዓ እንዳኸልኣኒ ሲ እንተይፈለጠ ስለ ዝኸልአኒ ን40 ገለን ዓመታት ደሓር ክፈልጥ እዩ ኣብ መበል 90 ዓመቱ ኢሉ እዩ ዝግምት ማለት እዩ። ስለዚ ናይ ሜሮን ግምት እውን ስሕተት እዩ። ንሓዋሩ ኮሬክት ዝኾነሉ መካኒዝም የብሉን። ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፅ ዘበለ ርእይቶ ስለ ትፅሕፉ ማለት እዩ ኣዝየ ኣዝየ ዘመስግን። ልዋም ቀነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው። ዳሕና ቀኒዮታ። ርሑስ ሰንበት። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።